ሰላም ኣሕዋት፣ ኣብዛ ናይ ማይክሮሶፍት ኤክስኤል እምበር ከመይ ጌርና ሓፈሻዊ ትዕዝብቲ ኣብ ናይ ኤክስኤል ንወስድ፣ ማለት ምስ ከፈትናዮ ሓንሳብ ቀዳመይቲ ግዜ ዘለና ኣብ ቅድመና ዝወፅእ ገጻት ንዑ ክንዕዘቦ ኢና። ብመጀመርታ ናበይ ክንከይድ ኢና? ናብዛ ፋይል ክንምለስ ኢና። ኩሉ ግዜ ብኡ ስለ ንጅምር። ፋይል እንታይ ኣለ፣ እንታይ ሓቂፉ ይርከብ እንድሕር ኢልና፣ ከም እትሪእዎ ዘለኹም ብኢድ ጸጋም ዝተወሰኑ ፈንክሽናሊቲ ሓቂፉ ይርከብ፣ ወይ ድማ ኣንግልስ ንበሎም ንግዚኡ። እቶም ኣንግልስ ከዓ ናይ ገዛ ርእሶም ሓንሳብ ክሊክ ምስ ገበርና ኣብዚ እትሪእዎ ዘለኹም እቲ ትሕዝቶኦም ሒዞም ይቐርቡ ማለት እዩ። ንኣብነት እንድሕር ደኣ እንታይ እንተ ኢልና፣ ንኣብነት ብሆም ንጀምር። ሆም እንታይ ሓቂፉ ኣሎ እንድሕር ደኣ ኢልና፣ እዚ እትሪእዎ ዘለኹም ማለት እዩ። ንኣብነት እታ ቀዳመይቲ ሓዳሽ ገጽ ክንከፍት እንድሕር ደሊና ኣብ ናይ ኤክስኤል እዚኣ ክሊክ ምስ እንገብር ናብቲ ገጽ ተምርሓና። እቶም ኣብ ጎኑ ዘለዉ ንኣብነት ኣብዚ ሓንቲ ሰርች መበሊት ባር ወይ ድማ ካብቲ ንሕና ቀዲምና ዝተጠቀምናሎም ፋይላት ሰርች ክንብል ተደሊና ኣብዚኣ ኣለሃና። ንሳ ከዓ ናይ ገዛ ርእሳ ሪሰንት፣ ፒንድ፣ ሼር ዊዝ ሚ ዝብሉ ሓቂፋ ኣለ ማለት እዩ። ሼር ዊዝ ሚ ከዓ ምሳና ሼር ድበልናሎም ሰባት ማለት እዩ። ኦኬ፣ እዚ እታ ቀዳመይቲ እያ። እንታይ ክንዕዘብ ደልየኹም መበልየይ? ነፍሲ ወከፍ ኣንግልስ ነናይ ገዛ ርእሰን ኣለዎን። እዚ እተ ሆም ሓቂፋቶ ዝርከብ ትሕዝቶ እዩ። እታ ሒዛ ትቐርብ ናባና። ንኣብነት ኣብ ኒው ክሊክ እንድሕር ጌርና ኒው ናይ ገዛ ርእሳ እውን ኦፕ ክንጽበያ ኢና። ዋላ ኦፐን ናይ ገዛ ርእሳ ዝሓቂፋ ትርከብ፣ ኒው ናይ ገዛ ርእሳ ሓቂፋ ዝትርከብ። ነፍሲ ወከፍ ኣንግል ክሳብ ታሕቲ ትርእይዎ ዘለኹም ነናይ ገዛ ርእሰን ሒዘን ዝቐርብኦ ገጻት ኣሎ። ብኢድ የማን ናተን ትሕዝቶ፣ ብኢድ ጸጋም ከዓ እቲ ፈንክሽናሊቲ። ኣብቲ ፈንክሽናሊቲ ክሊክ ምስ ገበርና ናብኡ ይወስደና ማለት እዩ። እዚ እቲ ሓፈሻዊ ትዕዝብቲ ምስ ከፈትናዮ እዩ። ድሕር ደኣ ናብ እንተኣሽሙ ክንምለስ ደሊና ናብቲ ዝነበርናዮ ናብቲ ቀንዲ ገጽ ናህና ናይ ሎሚ ርእስና ኣብዚኣ ክሊክ ንገብር። ኣብዛ ትርእይዋ ኣለኹም ክሊክ ምስ እንገብር ኦፕ ክንጽበያ ኢና ሕጂ እውን። ኦኬ፣ ነዚ ዝመስል ገጽ ሒዛ ትቐርበና። እዚ ከዓ ኣብ ሰለስተ ፓርቲ ተኸፊሉ ኣሎ ንበል፣ ንኣብነት ማለት እዩ። ክንሪኦ ኢና ሓደ ብሓደ፣ ጸገም የብሉን። ቀዳማይ ፓርቲ ናይ እንድሕር ኢልና እዚ ላዕለዋይ ሄደር ኢልና ንጽውዖ ፓርቲ እዩ። ከም ትሪእዎ ኣለኹም ኣብዚ እቲ ኩሉ ፈንክሽናሊቲ ደሎ ማለት በዚኦም ተሓጊዝና ኢና ነዚ ብዚ ንጽሕፎ ኩሉ ነገራት፣ ነዚ ብዚ ንጽሕፎ ኩሉ ነገራት በዚኦም ተሓጊዝና ኢና ኤዲቲንግ ክንገብር፣ ክነቀናብሮ፣ ክነእቱ ገለመለ ማለት እዩ። እዚኣ እታ ካልኣይቲ ፓርቲ እያ። እዚኣ እታ ቀዳመይቲ እንድሕር ደኣ ኢልና እዚኣ እታ ካልኣይቲ ፓርቲ እያ። ሳልሰይቲ ፓርቲ በይ ኣላትና እንድሕር ደኣ ኢልና፣ ንኣብነት ሳልሰይቲ ፓርቲ ኣብዚ ክትከውን ትኽእል እያ። ኣብዚ እንታይ ኣለና እንድሕር ደኣ ኢልና፣ ንኣብነት ክነዕቢ ክነንእስ እንድሕር ደኣ ደሊና፣ ማለት ዙም ወይ ድማ ደይ ዙም ክነቕርቦን ክነርሕቆን እንድሕር ደሊና፣ ከም ትሪእዎ ኣለኹም ክነቕርቦን ክነቕርቦን ከምዚ ጌርና ክነንእሶ ንኽእል። ናብታ ማእከለይቲ 50% ክነምፅኦ እውን ንኽእል ኢና። ኣብዚ ሽዑ ዝተወሰኑ ነገራት ኣለና። ኣብዚ እቲ ናይ እንታይ ሽሙ እዛ ትሪእዋ ኣለኹም እታ ናይ ዌብ መልክዕ ወይ ድማ ናይ ፕሪንት፣ እዚ እቲ ኖርማል ንሕና ደለናዮ እዩ። እዚ ከዓ ኩሉ እቲ እንታይ ሽሙና ክንርኢ እንድሕር ደሊና ኩሉ እቲ ገጻትና ማለት እዩ። ኣብዚ ራብዒቲ እውን ክንገልጽ ንኽእል ኢና፣ ይቕሬታ፣ ራብዒቲ እውን ክንገልጽ ንኽእል ኢና። እንታይ ማለት እየ? ኣብዚ እንድሕር ደኣ ሽት፣ እቶም ሽት ኢልና ንጽውዖም ማለት ገጻት ኣለዉ። ንኣብነት ክልተ ሰለስተ ሽት ክህልወና ክእል እዩ። ንኣብነት እዚኣ ሓንቲ ሽት፣ ካልእ ክልተ ሽት ንርኢ ኣለና። ኣብዚ ሓንቲ ኣላ፣ ንኣብነት ትርእይዎ ተሃሊኹም ኣብዚ ሓንቲ ኣላ፣ ካልኣይቲ ኣብዚ ኣላ። ምስ እቲ ሽት እንታይ እዩ? ገጻት። ሕጂ ንኣብነት እቲ ኤክስኤል ብዓቢኡ ተኸፊትናያ ዘለና ቡክ እንድሕር ደኣ ኢልናዮ፣ መጽሓፍ እንድሕር ደኣ ኢልናዮ፣ እቲ ሽት ከዓኒ እቲ ገጻት ናይታ መጽሓፍ እዩ። መጽሓፋት ከዓ፣ እቲ ገጻት ከዓኒ ዝተፈላለየ ትሕዝቶ ክሕዝ ዝኽእል እዩ። ብጠቕላላ ግን ነታ መጽሓፍ እዩ ዝገልጽ። ሕጂ ይኣኽለና ኣብ ታሕቲ ናብ ላዕሊ እንድሕር ደኣ መጺእና፣ ንኣብነት ሓንቲ ኣንግል፣ ኣንግል እውን ኣብዚ ዝተወሰኑ ኣንግል ኣለውና። እንታይ እዩ ኢልና? ቀዳመይቲ ንኣብነት ኣብዚ ትርእይዎ ኣለኹም እዚአን ብምልአን ኣንግል እየን። ነፍሲ ወከፈን ከዓ ናይ ገዛ ርእሰን ተኣሽሙ ሓቂፈን ርከባ፣ ናይ ገዛ ርእሰን ፈንክሽናሊቲ። ንኣብነት እታ ሆም ትብል ደላ ሓቂፋቶ ትርከብ ነገር ክንርኢ እንድሕር ደኣ ደሊና፣ ንኣብነት ሆም እንታይ ሓቂፋ ኣላ? እዚ ትርእይዎ ዘለኹም ብመጀመርታ እቲ ንቴክስት ዝሕግዝ፣ ምስ ቴክስት ኤዲቲንግ ክንገብር ኮልና ዝሕግዝ ኣለና ብምሉኡ። ቀጺልና እቲ ንሓፈሻዊ ብምሉኡ ገጻትና ኤዲቲንግ ክንገብር ኮልና ካብ ንጸጋም ንየማን ንማእከል ክነብል ኮልና ኤክሰተራ ኣለና። እንደገና ኣብዚ እቲ ጀነራል እንታይ ሽሙ ኣለና፣ ፐርሰንታጅ፣ መጠን ገንዘብ፣ ኣካውንቲንግ ኩሉ ንገብረሉ ኣብዚ ኣሎ። ኣብዚ እቲ ኮንዲሽን ፎርማቲንግ፣ ፎርማቲንግ ቴብል ኤክሰተራ ኣለና። ማለት ኣብ ዝተወሰነ ነገራት ኣብ ኣርባዕተ ሓሙሽተ ገጻት ዝተኸፍለት እያ። ንነፍሲ ወከፎም ደሓን ሓደ ብሓደ እናመጻና ክንሪኦም ኢና። ቀጺልና እዚ እቲ ሄደር እዩ። ብጀካ ሄደር ከዓ ኣብዚ እንታይ ኣለና? ኮመንትን ሼርን እንድሕር ደኣ ክንገብር ደሊና ኣብዚ ኣለና። ድሕሩ እንታይ ኣለና እስኪ? እታ ናይ ማይክሮሶፍት ኣሲስታንስ ኣብዚ ኣለሃና። ንኣብኣ ንኣብነት እንታይ ትሕግዘና? ኣብኣ እንድሕር ኣቲና ሰርች ክንብል ተደሊና፣ ዝኾነ ነገር ሰርች ክንብል ተደሊና፣ ዝጠፍኣና ነገር ኣብኣ ማለት እዩ። ምክንያቱ ከምዚ ትሪእዎ ኣለኹም ኣዝዩ ሰፊሕ ስለ ዝኾነ እንታይ ኣበይ ኣሎ ክንረኽቦ ብምጽእ ኢልና ኣይንኽእልን ኢና። ስለዚ ናብኣ ከድና ኢና ሰርች ንብል። ኣብቲ ላዕሊ እውን ክነንእሶን ከነዕብዮን እንድሕር ደኣ ደሊና፣ ንኣብነት ክነንእሶን ከዕብዮን ክንብል ከለና፣ ክነንእሶ እንድሕር ደኣ ደሊና እቲ ገጻት ዘለና፣ ናብ ማእከላይ ክነዕብዮ እንድሕር ደሊና ኣብ ዘለና፣ ክነጥፍኣ ተደሊና እታ ገጽ ብምልኣ ሓንሳብ ምስ ወዳእና፣ ቅድሚኡ ሴቭ ምባል የድልየና እዩ። ግን ኣብዚኣ ኣለሃና፣ እዚአን ሰለስቲአን ኣለዋና። ቀጺልና እውን እቲ ናህና ኣካውንት ኣለና ኣብዚ። ኣካውንትና እውን ኣብዚ ኣለና። ይቕሬታ። እቲ ናህና ኣካውንት ኣብዚ ክሊክ ምስ እንገብር ናቱ ሓበሬታ ኣብዚ ኣለና ማለት እዩ። ኦኬ፣ እዚ እቲ ሓፈሻዊ ገጽ ናይ ኤክሰል እዩ። ኣብ ዝመጽእ ክላስ ብዛዕባ ክሬትን ኦፐን ክንዕዘብ ኢና።